سلام زخبركم تخطاتلتنا زعلت استدالو الزينة انهو فلما أرستاتو أب زوب عن سباتريو عن بطان مقتصار قدمة مدلاوات يتصافف الله أب إثيوبيا بالعلي دك أنستيون قولعون زورد عمت يقتصل مهلاو تقليزو قبتي أب فلق نايل نتصنحا عبلا لتتكا منت المقتصال ساقط تقبر تفتن مهلاوات حبيرو نسراويت منقستي ايفوري كوست زعلمه شبراوي متقع تتخايدو دباوي مسحاب تشاينا هندن مهدا ككايد صنح دبلوماسيا وصعري وانتا وصيت كم سرخبو تغليصو احبراوي اندستري مقداير اب 2020 لعل 84 بليون دولار كسارا خقاطمو كم زقل تاميتو زرزر يقتصل أب زوب عن سبا كخصة زغل تريان بتا مدر بدان متفا عبد السلاسل العمام زحقز حفشاوي تسجنان مدلاون من تسجي مسارحي تزتقلل ناسل تنتسلتنا بكتما كرنت وايبو أبتي بحريات عن بتا أقداسنت قولالاتات أقباب الناس أتسجا مدهانيت كدم مدلواتن ترو أب مقتصر نايت تريون كالن زتقلل بقبرن كل حساب مستسرني سلطنة كاب ملا تزوباز تواتسو 25 كيلاتات حرشان أبلات حاليتات مكل خالن تساتيفهم وكيل كفل حرشان مريتنا بزوبع عن سبا ويزارو كبرا قبر مسكال نعلم أنا قداسنة نايت سلطنة بزملكت أبزهبتهم مبري زاد اللي مدلوات غير كمصنح كقاطم نزقل ورار انبطا باغان بزي قدات المقطع كم زحجز بمقلاص سلطن تنزقسمو فلطت نقالوت كسلطن له مخانم غليصام ابتي چنفر حلافيا هادو مكل خال بقلي اتو زيناوي عقبه بغدو مچونات نايزي ايرترا تركبو زوبا نمر بحنبطا مدربدا بمتكاس كابزي بمبغاسن ابز حلف عمت اب گله كبابيتات هاجرنا استراي ورار انبطا بقمت بمتاون كدمي مخصاتو ملو مدلاوات غير كمصنح أقداسنة عزوز مخانو أبريهم أتو زيناوي أب مودعتا بزحلف سمون أب بادوب نوس زبا حقاز نسترأي وسن عسلام بطا بمذكر نفس وكف زيقا مكتتال كقبرن وانا وحبريتا بقربو نزركب آبيات تحفت منيسر حرشان من محدارن كهبنا تحساسيبهم شو عدت سنة بنوس زبا حقاز من محدار كبابي بادوب أبازي وسن كبابيتات أب درجة من فرز بصحي سعك زي بولام بطا تخسيتو من بارو زذكاريو تقماتو عدوراسي نوس زبا عرزا بوحجن فقر مريت تقاليعون نويح عمتات كاب تغمي وصاي كوينو تسنحي سفيح ناي حرشا مريت ناب النبر نمملاس وفراتات معكاب ماين حمدن يكايد الله تقد مع السرت عمت زحرس نبرا صبح مريت سعان قبو كنكن حمدن هابتي قربون بوحج تبحقيقو لعد 25 رباطاتن سنجروتاتن كم زفتر زحبرو نبرتي ناب النبر نمملاسو يسرحو كم زلو قليسام أبتي بعسرتو كلتا هكتار زالسلاسل زلو فراتات هزبي بغانتاتات توديبو بقلبتو نواتو نساتف كم زلو كيلا معقاب ماين حمدن أبتو نوس زبا أتو ملاكة فصاهية بمحبار حرستوت بفلايتو تاونت مريتهم نمسسان كرامات كدمي مئتاو قراوتهم بقبو كزاليون كدوكوعن كمون أقراب كعقبون حدش كتخلون الزخاخيرهم على في بيت صحفات منيسر حلشاب نوس زبا عرزا أتو محرتا باريا بوغانو أبز حلف ورحمي هذيا أبوسون كبابيتات ورار عسلتات هم بتا قرب ترأي كوانت نبري صالة قلتو في حبري تحرستوتن استواهدت سعرن أب حتصير جزيان مقتطارو كم استقالة بمقلاص كم زي تريوتات زي بقوانو نمقطع هزبي بحفيشة حرستو الدماب فلاي كللاتات بمقبار مكتتالهم كحيلو تلابيهم ازي إريتريان ميديا نيتوركيو ناب زيناتات وصاي كنسقار أب إثيوبيا بلعل دك أنستيون قولعون زورد عمس أبزا حلفة كلتا أوارحون كم زغطلة بريزيدنت تقلاليت بيت فردي ويزرو مازا شنا في قليسا نصاب زعباتز تفتسمع عمس ناب بيت فردي زغربة كسو كوانتا زيلة أبزن ناي كورونا اوان لعل ميت زخون قسات أب لعل دك أنستيو كم زورد حبيرا
ገለ ካብቲ ኣብ ልዕሊ ደቂ ኣንስትዮ ዝፍጸም ግህሰት መርዓት ትሕቲ ዕድመ ምዃኑ ዝጠቐሰት ወይዘሮ መዓዛ ብምኽንያት ለበዳ ኮሮና ቫይረስ ትምህርቲ ብምዕፃው ብዙሓት ቆልዑ ተምሃሮ ብግዴታ ከም ዝመርዓዋ ይግበር ምህላው ኣፍሊጣ ቅድሚ ለበዳ ኮሮና ቫይረስ ወለዲ ትሕቲ ዕድመ ንዝኾና ደቆም ከመርዕዉ ኣብ ዝፍትንሉ እዋን ቤት ትምህርቲ ኣብቲ ጉዳይ ብምእታው ቆልዑ ተምሃሮ ትምህርተን ከም ዝቕጽላ ይግበር ምንባር እዩ ዝጥቀስ ንኣጠቓቕማ ፈለግ ናይል ብዝምልከት ኣብ መንጎ ኢትዮጵያ ሱዳንን ግብፅን ሰሉሳዊ ርክብ ኣብ ዝቕጽለሉ ዘሎ እዋን ናይ ካልኦት ርእይቶ ንኸይስማዕ ግብፂ ብመገዲ ባይቶ ጸጥታ ጸቕጢ ክትገብር ትፍትን ምህላዋ ሚኒስትሪ ማይ መስኖን ጸዓትን ኢትዮጵያ ገሊጾም ኣገራት ተፋሰስ ፈለግ ናይል ኣብዚ ብመገዲ ቪድዮ ኮንፈረንስ ዘካየዶ ርክብ ብዛዕባ ቀዳማይ ዙር ምምላእ ህዳሴ ግድብን ዓመታዊ ዝግበር ምልቃቕ ዓቐን ማይን ብዝምልከት ከም ዘተያ ተፈሊጦም ሰሉሳዊ ርክብ ሃገራት ተፋሰስ ፈለግ ናይል ብተወሳኺ ነተራ ናይተን ከም ተዓዘብቲ ተመሪፀን ዘለዋ ኣሜሪካ ደቡብ ኣፍሪካን ኤውሮጳዊ ሕብረትን ብዝምልከት እውን ተዘራሪብሎም እዞም ተዓዘብቲ ብጠለብን ፈቓድን ሰለስቲአን ሃገራት ኣብቲ ጉዳይ ክሳተፉ ከም ዝኽእሉ ድማ ኣብ ምርድዳእ ተበፂሑሎም ኣብቲ ርክብ ዝተሳተፈ ወኪል ኢትዮጵያ ንመርገፂ ሃገሩ ዘነፅር ነጥብታት ብምቕራብ እቲ ዘተ ክቕፅል ዘለዎ ቅሩብነት ኣረጋጊፆም ኢትዮጵያ ካብ ዝመጽእ ወርሒ ጀሚራ ህዳሴ ግድብ ንምምላእ ኣብ ትዳለወሉ ዘላ እዋን ግብፂ እቲ መደብ ንኸይትግበር ዝተፈላለዩ ጸቕጥታት ኣብ ምግባር ከም ትርከብ ተዓዘብቲ ይገልጾም ንሰራዊት መንግስቲ አይቮሪ ኮስት ዝዓለመ ሽበራዊ መጥቃዕቲ ተኻይዱ እቲ ምስ ቡርኪና ፋሶ ኣብ ዘዳውብ ከባቢ ዝተፈጸመ መጥቃዕቲ 10 ወታደራት አይቮሪ ኮስት ከም ዝቐትሉን ዛጊት ቁፅሮም ዘይተነፀረ ከም ዝቆሰሉን ሚኒስትሪ ምክልኻል እቲ ሃገር ኣፍሊጦም ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ ዝጠቐሰት ሚኒስትሪ ፈጾምቲ ንምሓዝ ጽዑቕ ስርሒት የካይድ ከም ዘሎ ኣረዲዮም በዘካዚ ሚኒስትሪ ምክልኻል አይቮሪ ኮስት ምስ ቡርኪና ፋሶ ኣብ ዘዳውብ ከባቢ ጸጥታዊ ምንቅስቓስ ከም ዘሕይል ገሊጾም ቻይናን ህንድን ኣብ ዶባተን ተፈጢሩ ዘሎ ወታደራዊ ዘይምቅዳው ንምህዳእ ክካየድ ጸንሐ ዲፕሎማስያዊ ጻዕሪ ወንታ ውፅኢት ከም ዝተረኽቦ ሚኒስትሪ ጉዳያት ወጻኢ ቻይና ኣፍሊጦም ዝግለጽ ዘሎ ካብ 6 ሰነ ኣብ መንጎ ላዕለዎት ኣዘዝቲ ሰራዊት ክልቲኣተን ሃገራት ጽዑቕ ክበሃል ዝተገልጸ ርክብ ኣብ ዝካየደሉ ዘሎ እዋን እዩ ህንዲ እቲ ዶባዊ ዘይምቅዳው ብሰላም ንምዕራፍ ኣብ ዘኽእል ምርድዳእ ተበፂሑ ከም ዘሎ ኣብዚ ሳልስቲ እዚ ምሕባራ ይግለጽ ኣብ መጀመርያ ዝሓለፈ ወርሒ ግንቦት ኣብ መንጎ ሰራዊት ቻይናን ህንድን ድሕሪ ዝተፈጥረ ምትፍናን ክልቲአን ሃገራት ኣሽሓት ወታደራት ናብቲ ዘከራኽርን ዶብ ከም ዝለኣኻ ጸብጻባት ይገልጾም ቻይናን ህንድን ኣብ 1962 ዶባዊ ምስሓብ ዘስዓቦ ውግእ ከም ዝገጠማ ዝዝከር እዩ ክልቲአተን ሃገራት ኣስታት 3500 ኪሎ ሜትር ዝንውሓቱ ሓበራዊ ዶብ ከም ዘለዎን ዝገልጹ ጸብጻባት ዝዓበየ ክፋሉ ብግቡእ ዘይተሓንጸጸን ኣከራኻርን ምዃኑ የረድኡ ኣህጉራዊ ኢንዱስትሪ መገዲ ኣየር ብሰንኪ ለበዳ ኮሮና ቫይረስ ኣብ 2020 ልዕሊ 84 ቢልዮን ዶላር ክሳራ ክጋጥሞ ከም ዝኽእል ይእመት ኣሎ እቲ ቁጠባዊ ክሳራ ኣብ ታሪክ እቲ ኢንዱስትሪ ዝዓበየ ክኸውን ከም ዝኽእል እውን ጸብጻባት ይጠቕሶም ለበዳ ኮሮና ቫይረስ ስለዘይተገተ በረራታት ኣብ ሓፂር እዋን ዳግም ዝጅመር ከም ዘይመስል በዚ ድማ እቲ ክሳራ ክዛይድ ተኽእሎ ከም ዘሎ ግምታት ኣሎ ብሰንኪ እቲ ለበዳ ቁጠባ ዓለም ኣብዚ ዓመት እዚ ብልዕሊ 6 ሚእታዊት ከንቆልቁል ከም ዝኽእል ኣቐዲሙ ተኣሚቱ እዩ ቻይና ኣብቲ ኣሜሪካን ሩስያ ንምቁፅጻር ኒውክሌሳዊ ኣጽዋር ብዝምልከት ክገብሮ መዲበን ዘለዋ ሓድሽ ውዕል ከም ዘይትጽምበር ኣፍሊጣ ቻይና ካብተን ሃገራት እኳ ዕድመን ተቐረበላ ምኽንያት ከይገለጸት ክትሳተፎ ከም ዘይኮነት ይሓቢራ ምምሕዳር ፕሬዚደንት ዶናልድ ትራምፕ ኣብ መንጎ ኣሜሪካን ሩስያን ንዝግበር ሓድሽ ስምምዕ ምቁፅጻር ኒውክሌሳዊ ኣጽዋር ቻይና ክትጽምበሮ ብተደጋጋሚ ጻውዒት ከቕርብ ምጽንሑ ዝፍለጥ እዩ ኣሜሪካን ሩስያን ምፍራይ ናይ ማእከላይ ርሕቀት ሚሳይል ንምቁራጽ ኣብ 1987 ውዕል ከም ዝኸተማ ዝፍለጥ ኮይኑ እቲ ውዕል ኣብ ዝሓለፈ ዓመት ከም ዝፈረሰ ጸብጻባት ይገልጹ ብምጥሓስ ትውዕል ንሓድሕደን ዝወቃቐሳ ኣሜሪካን ሩስያን ሓድሽ ውዕል ንምኽታም ኣብ መወዳእታ ናይ ዝወርሒ እዚ ዝርርብ ከካይዳ ምዃኑን ዝግለጽ ዘሎ እቲ ቅድሚ 30 ዓመታት ዝተኸተመ ውዕል ምፍራይ ካብ 500 ክሳብ 5500 ኪሎ ሜትር ዝውንጨፍ ሚሳይል ዘኽልክል እዩ ቻይና ብመጽናዕቲ ውቅያኖስ እትነጥፍ ሓዳስ ሳተላይት ብዓወት ናብ ጠፈር ከም ዝወንጨፈት ሓቢራ ማዕከል ምርምር ጠፈር ቻይና ኣብ 2018 ኣብ ተመሳሳሊ መዳይ እትነጥፍ ሳተላይት ልኢኹም ምንባሩ ዝዝከር ኮይኑ እዛ ብ11 ሰነ ዝተለኣከት ካልአይቲ እያ ብመሰረት ጸብጻባት ቻይና ኣብ ኣከባቢያዊ መጽናዕቲ ዝነጥፋ በጠቕላላ 334 ሳተላይታት ብዓወት ከም ዝወንጨፈት ዝፍለጥ እዩ
ጠፈራዊ ምርምር ንምዕባይ ብዕቱብ ትሰርሕ ከም ዘላ ትሕብር ቻይና ኣብ ዝመጽእ 2 ዓመታት ናይ ገዛ ርእሳ መደበር ጠፈር ንምውናን ትሰርሕ ከም ዘላ እትገለጽ። ኣብ ዝመጽእ መፋርቕ ወርሒ ሐምለ ናብ ፕላኔት ማርስ መንኮርኮር ናይ መልኣኽ መደብ ዘለዋ ቻይና ኣብቲ ድነ ዝዓብለሎ ክፋል ወርሒ መንኮርኮር ዝለኣኸት ናይ ፈለማ ሃገር ምዃና ይጥቀስ። ቁጠባ ብሪጣንያ ብሰንኪ ለበዳ ኮሮና ቫይረስ ካብቲ ኣብ ዝሓለፈ 2 ኣዋርሕ ዝነበሮ ብኣስታት 21 ሚታዊት ከም ዘንቆልቆለ ስታስቲካዊ ጸብጻባት ሓቢሮም። እቲ ክስተት ኣብ ዝሓለፈ ታሪኽ ብሪጣንያ ካብ ዝተመዝገበ ቁጠባዊ ምንቁልቋል እቲ ዝኸፍአ ኮይኑ ተመዝጊብሎ። እዚ ናይ 2 ኣዋርሕ ጸብጻብ ቁጠባት ሃገር ኣብዛ ዓመት እዚ ብልዕሊ 11 ሚታዊት ክጎድል ከም ዝኽእል ዘንፍት ምዃኑ ክኢላታት ዓውዲ ይገልጹ። ቁጠባ ብሪጣንያ ኣብዛ ዓመት እዚ ኣብ ውሽጢ ዝሓለፈ 30 ዓመታት ርይዎ ዘይፈልጥ ዘሕታለ ከጋጥሞ ትኽእሎ ከም ዘሎ እዩ ግምታት ዝወሃብ ዘሎ። ቁጠባ ናይተን ብሰንኪ ኮሮና ቫይረስ ብኸቢድ ተሃስየን ዘለዋ ካልኦት ሃገራት ኤውሮጳ እውን ተመሳሳሊ ዘሕታለ ከጋጥሞም ከም ዝኽእል ይእመት። ቁጠባ ዓለም ኣብዛ ዓመት እዚ ድሕሪ ካልኣይ ኩናት ዓለም ዝኸፍአ ዘሕታለ ከጋጥሞ ከም ዝኽእል እዩ ክሕበር ጸኒሑ ዘሎ። እዚ ኤሪትሪያን ሚድያ ኔትወርክ እዩ። ዝኸበርኩም ተኸታተልቲ ዜና ቅድሚ ምፍጻም ኣርስታቱ ክደግመልኩም። ኣብ ዞባ ዓንሰባ ተሪዮ ኣንበጣ ንምቁፅጻር ቅድመ ምድላዋት ይጻፈፍ ኣሎ። ኣብ ኢትዮጵያ ኣብ ልዕሊ ደቂ ኣንስትዮን ቆልዑን ዝወርድ ዓመፅ ይቕጽል ምህላው ተገሊጹ። ግብፂ ኣብ ፈለግ ናይል ንጸንሓ ዓብላሊ ተጠቃምነት ንምቕጻል ጸቕጢ ክትገብር ትፍትን ምህላዋ ተሓቢሩ። ንሰራዊት መንግስቲ አይቮሪ ኮስት ዝዓለመ ሽበራዊ መጥቃዕቲ ተኻይዱ። ደባዊ ምስሓብ ቻይናን ህንድን ንምህዳእ ክካየድ ጸንሐ ዲፕሎማስያዊ ጻዕሪ እወንታዊ ውፅኢት ከም ዝተረኽቦ ተገሊጹ። ኣሕጉራዊ ኢንዱስትሪ መገዲ ኣየር ኣብ 2020 ልዕሊ 84 ቢልዮን ዶላር ክሳራ ከጋጥሞ ከም ዝኽእል ተኣሚቱ።